ሚስጥራት ደምሂት ካልኣይ ክፋል ኣብ ቀዳማይ ክፋል በረሓለይ ምስ ኣተኹየ ደው ኣቢለ ነይረም። እዚ ስዕብ ከዓ ናይቲ ሓቀኛ ዛንታ ቀጻሊ ክፍሊ እዩ። ዝኽብርኩም ሰማዕትና ሰናይ ምክትታል። በረሓለ ቅድሚ 2 ሰሙን ናይ መምህርነት ስራሕ እንተረኸብኩ ኢለ ሓደ ዝተወሰነ ግዜ መፂአ እያ ነይረየ። ቅድሚኡ ግን ኣይፈልጣን። ኣብዘን ዝተመላለስኩለን መዓልታት ግን ብዙሕ ትዕዝብትታት ወሲደ ኣለኹም። ካብታ ከተማ ንሰሜን ምብራቕ ገጽ ምስ ሓደ ኣብቲ ዓዲ ዝቕመጥ መሓዛይ ኣብ እዋን ብረታዊ ቃልሲ መዋፈሪ ተጋልቲ ሕወሓት ዝነበረ ቦታን በዓል ሓየሎም ይጥቀሙላ ዝነበረት በጥሓን ከሪእኒ ስለ ዝሓተትክዎም ናብቲ ቦታ ተንቀሳቒስና ነርና። ድሕሪ ናይ ዝተወሰነ ደቓይ ጉዕዞ ከዓ ኣብ መንጎ ክልተ ጎቦ ደው ዝበለት ዝኣረገት ዘይትመስል ጠሓኒት መኪና ኣላ። ስማዕ እንዶ ተጋልቲ ሕወሓሲ ኣብ ዝጋፃጥሙ ጎቦ ነይሮም ማለት ድዩ ዝብል ሕቶ ንመሓዛይ ኣቕረብኩሉ። ነቲ ኣስመራ ዝብል ገና ዘይጠፍአ ጽሑፍ ናይታ ጠሓኒት መኪና መዲድ እንዳረእኹ መሓዛይ እዚ ቦታ እኮ ደሓን ዝበሃል ቦታ እዩ፣ ካብዚ ዝኸፍኡ ጸገምቲ ቦታታት ከም ዘለዉ እንዲ ዝንገር ብዝኾነ እዚኣ ቅርሲ እያ ዝመፀ ትግራዋይ ርኡ ተገሪሙ እዩ ዝኸይድ ብምባል ነቲ ኣካላታ እንዳኳሕኩሐ ተዛረበኒ። ናይ ብሓቂ ዝገርም እዩ። ሓየሎም ኣብዚ ከባቢ ጽቡቕ ተፈላጥነት እዩ ዘሎ ሓቂ ዘስዕብ ኩሉ ሕቶ እዩ። እወ ካብዚ ጀሚርካ ክሳብ ራያ ርጅን 3 ዝነውሐ ግዜ ስለ ዝተቐመጡ ኣብ ህዝቢ ዓፋር ሓየሎም ዓብዪ ተቐባልነት ዘለዎ ዘይነገርኩ እምበር ሓየሎም ኣብ በረሓለይ ወዲ ከም ዘለዎ ትፈልጥ ዲኻ? በለኒ። ኣይፈልጥን። በል ናብቲ ገዛ ክወሲደ ኸሪእካ እየ። ኣብቲ ሩባ ነዊሕና ጸኒሕና መወዳእታ ግን ክንኸይድ ስለ ዝነበረና ኣብ መንጎ እውን በቲ ጸድፊ ኣጣል መፅየን መደራጉሕ ስለ ዝሰደዳልና ካብቲ ሩባ ናይ ዝተወሰነ ደቓይቕ ተዋዒዝና ናብ ከተማ በራሕለ ተመለስና። ወዲ ሓየሎም ኣብዝሎ ካብ መን ኾኑ ሪድዎ? ካብ ዝተወለደ ይወለድ ጥራሕ ወዲ ሓየሎም ምዃኑ እዩ ዘገድስ። ባዕለይ ሓታቲ ባዕለይ መላሱ ኮይነ ሓሳባት ይሰላሰል። ቀዳማይ ባህገይ ነቲ ቆልዓ ምርኣይ ስለ ዝነበረ ከዓ ምስ መሓዛይ ተታሒዝና ናብቲ ገዛ ኸድና። ብመልክዕ እቲ ቆልዓ ኮፍ ኢሉ ሓየሎም እዩ ዝመስል። እዚኣ ዓፋር እያ። ካብ ሓየሎም ብምውላዳ እንታይ ይስምዓ? ንመሓዛይ ሓተትክዎ። ሕጉስቲ እያ። ካብ ዝገርመካ ዝኾነ ሰብ ነቲ ቆልዓ ኣይትንክፎን፣ ወደይ እኮ ወዲ ጅግና እዩ እንዳበለት ያዛረብ። ግን ባ ቤተሰብ ሓየሎም ወዲ ሓየሎም ኣብዚ ከም ዘሎ ይፈልጡ ዶ? ይፈልጡ ይመስለኒ። ሓፍቲ ሓየሎም መፅያ ክወስዶ ኢላ ከም ዝነበረት ሰሚዕ ኣለኹ። ኣዲኡ ግን ሂብን ከም ዝበለት እዩ ዝግለጽ። ኣብ ዝብሉን ካልኦትን ብዙሕ ኢና ተፃዊትና። እዚ ንእግረ መንገደይ ዝፈለጥክዎ ዳኣ እምበር መምፅየ ናብ ከተማ በራሕለስ ንሱ ኣይነበረን። ከተማ በራሕለ ሙቆታማ እኳ እንተኾነት ካብ ዝተፈላለዩ ከባብታት ትግራይ ብዝመፁ ተጋሩ ዝተመልአት ብምዃና ዳርጋ ኣብ ሓንቲ ናይ ትግራይ ከተማ ከም ዘለኻ ይስማዓካ። ጻዕራም ትግራዋይ ብጉልበቱ ሸቂቱ ዝሓድር ምግቢ ቤት እንዳሻሂ ዘሎም ተጋሩ ናብራ ንምልዋጥ ላዕሊ ታሕቲ ይብሉ። ብዘይካዚ ካብ ዝተፈላለዩ ከባብታት ትግራይ ንኣርሆ ዝመፁ ኣለዉ። ካብ ኣሕመድ ዒላ ጨውሒዞም ዝድይቡ ግና ኣሕመድ ዒላ ዘይበፅሑ ሽብላል ኩሎም ዝዓርፉላ ብምዃና በራሕለ ደስ ዝብል ድባብ ነይርዋ። ኣነ ካብዞም ሰባት እዚኦም ወፃኢ እየ። ጨውሒዙ ንዓዲ ዝምለስ ጨው ከምፅእ ንኣርሆ ዝኸይድ ወይ ከዓ ከምቶም ዝተፈላለዩ ትካላት ከፊቶም ኣብታ ከተማ ዝነብሩ ተጋሩ እውን ኣይኾንኩን። በራሕለይ ቀደሙ እውን ናይ ውስን መዓልታት ሌላ እዩ ነይርና። ሎሚ ከዓ ናይ መወዳእታ ለይቲ ክሓድረላ እየ። ዳርጋ ኣብተን ዝተመላለስኩለን በፀባዕት ዝቁፅራ መዓልታት ምስ ብዙሓት ሰባት ተላልየ ኣለኹ። ኣብ እዛ ናይ መወዳእታ ምሸት ክበፅሐን ስለ ዘለኒ ድማ ናብ ኩለን እንዳመስተን ኣብያተ ሻህን ክኾልል ኣምሰኹ። ናበይ ክገይሽ ርሑቕ ዲ ቀረባም ብጀካቲ እዚ መገሻ ይትረፍካ ይብለኒ ዝነበረ መሓዛይ ካልእ ጉዕዞ መገሻይ ኣይፈልጥን።
ሚስጥር እዩ። ጉዕዞይ ካብ በራሕለይ ንባዳ ክቕፅል እዩ። ካብ በራሕለ ባዳ ጥጡሕ መንገዲ ስለ ዘይብሉ መጓዓዝያ ወይ ትራንስፖርት ዘይሕሰብ እዩ። ኣብ ወርሒ ሓደ ግዜ ግን ናይ ምክልኻል ሰራዊት መሻርፍ ተብፅሕ መኪና ኣላ። ብመሰረት ዝበፅሐኒ ሓበሬታ እዛ መኪና ሎሚ ክትበገስ እያ። ሰዓት 8 ናለይቲ ከም ትኸይድ ከዓ ኣረጋገጽኩ። እዛ መኪና እንተገዲፋትኒ ወርሒ ክጽበየ እዛ ዕድል ከይተምልጠኒ ስለ ዝፈራሕኩ ገና ስልም ከይበልኩ ሰዓት 8 ኣኸለም ድምፂ ሞተር ስለ ዝሰማዕኹ ከዓ ገዲፋት ንዝኸደት መሲልኒ እንዳተጻደፍኩ ኣብቲ ቦታ በጻሕኩ። መኪና መሻርፍ መሊኣ እያ። ኣብ ልዕሊኡ ከዓ ዘይተዓደኑ ሰባት ይውስኽዎም። ኣብዛ ናይ ምክልኻል መኪና ተሳፊርካ ባዳ ንምብጻሕ 40 ብር ኢኻ ትኸፍል። 40 ብር ኣብቲ ግዜቲ ብጣዕሚ ክባር እዩ። ርእሳ ዝኸኣለት ግዕዝይና እውን እያ። ዝኸበርኩም ሰባዕትና ኣዝዩ መሳጢ ዛንታ ምስጢራት ደምት ኣብ ሳልሳይ ክፋል ይራኸበና። ሰናይ ቅነም።